ጽቡቕ ተምሃሮ፣ ሎማዓንቲ እንደገና እንታይ ሒዘ መፅየ እኒኹ? ብዛዕባ ርትዓዊ ቁፅርታት ኣብ ንኡስ ርእሲ ርትዓዊ ቁፅርታት ኣብ ሕንፃፅ ቁፅሪ ምቕማጥ እዩ። ኣብ ሕንፃፅ ቁፅሪ ከመይ ጌርና ነቕምጦም እዩ። መን እዮም እዚኦም? ርትዓዊ ቁፅርታት። ርትዓዊ ቁፅርታት ኣብ ሕንፃፅ ቁፅሪ ምቕማጥ ኢና ሎማዓንቲ ትምህርትና። ስለዚ ብዝሓለፈ ክፍለ ግዜና እንታይ ኢና ተምሂርና ነርና ማለት እዩ? እኩብ ርትዓዊ ቁፅርታት ኢና ርኢና ነርና። እንታይ ማለት እዩ እኩብ ርትዓዊ ቁፅርታት ዝብል ርኢና ነርና። ስለዚ እኩብ ርትዓዊ ቁፅርታት ንምስትዋስ ዝኣክል፣ እኩብ ርትዓዊ ቁፅርታት ማለት ብኪው እዩ ዝውከል፣ ብኪው ይግለፅ። ኪው ማለት እኩብ ሀ ኣብ ርእሲ ለ፣ ለ ግን ካብ እንታይ ክፍለ እኒኦ? ካብ ባዶ። ሀን ለን ኣባላት ኢንቴጀር እዮም እዩ። ሪኹም? ሀ ኣብ ርእሲ ለ ክግለፅ ይኽእል እዩ። ምሉእ ቁፅሪ ማለት ሀ ኣብ ርእሲ ለ ክግለፅ ይኽእል እዩ። ግን ሀ ኣብ ርእሲ ለ ንገልፆ ተለና ለ ክፍለ ካብ እንታይ ክኽእል እኒኦ? ካብ ባዶ ክፍለ እኒኦ። ንምንታይ ኢና ካብ ባዶ ክፍለ እኒኦ ዝበልናዮ? ዝኾነ ቁፅሪ ኣብ ርእሲ ባዶ ክንብል ኣይንኽእል። ዝኾነ ቁፅሪ ኣብ ርእሲ ባዶ ክንብል ኣይንኽእል። ንምንታይ? ትርጉም ኣልቦ እዩ። ትርጉም ኣይህበናን። ስለዚ ካብዞም ኩሎም ሀን ለን ኢንቴጀራት ዝኾኑ ለ ብቻ እንታይ ትኾንላ? ትወፅላ ማለት እዩ። ሀ ግን ባዶ ክትኾን ትኽእል እያ። ባዶ ክትኾን ዘይትኽእል መን እያ? ለ እያ ባዶ ክትኾን ዘይትኽእል። ንምንታይ? ረቋሒ ኩል ግዜ ባዶ ክኾን የብሉ። እንድሕር ባዶ ኮይኑ ትርጉም ኣልቦ ስለ ዝምፀልና ማለት እዩ። ስለዚ ካብዚ ተበጊስና ናይ ሎማዓንቲ ትምህርትና ከዓ እዞም እንፈልጦም ርትዓዊ ቁፅርታት ዝበሃሉ፣ ከዚ ርትዓዊ ቁፅርታት እንታይ ይኾኑ ኣለዉ ማለት እዩ? ኢንቴጀርን ደሲማላትን ሓዊሶም ማለት እዩ። ኣብ ኢንቴጀር ሙሉእ ቁፅርን ኣንፃሮምን እዩ ነይሩ። ሙሉእ ቁፅርን ኣንፃሮምን ነይሩ። ከዚ ርትዓዊ ቁፅርታት ክመፁ ተለዉ እንታይ ጌርናዮም ኣለና ማለት እዩ? ደሲማላት ዝበሃሉ ቁፅርታት ኣእቲናዮም ኣለና። ዘን ኩሎም ኢንቴጀራት ርትዓዊ እዮም። ኩሎም ርትዓዊ ግን ኢንቴጀራት ይኾኑ። ንምንታይ? ኣብ ርትዓዊ ዝግነዩ ደሲማል ቁፅርታት ኣብ ኢንቴጀር ስለ ዘይግነዩ እዮም። ካብዚ ሓሳብ እዚ ተበጊስና ኣብ ሕንፃፅ ቁፅሪ ክነቕምጥ ኢና። ልክዕ ከምቲ ዝተለመደ ብንጥፈት ኢና ከዚ ነነጋግር። እዚ ንጥፈት እዚ ካብ ናይ ቅድሚ ሕዚ እንፈልጦ ሓሳብ ክንደይናይ ምትንታን ከም ንኽእል ሕንፃፃት ሓደ ሜላ እዩ። ስለዚ ናብቲ ሜላ ክንኣቲ ተለና ክንነጋገር ኢና። ኣብዚ ክንነጋገረሉ ዝግበአና ብዙሕ ነገራት እኒአው። እሶም ክንርኢ ኢና። እንታይ ይብል? ውስን ሕንፃፅ መ ሐ ኣብ መ ሐ። ከዚ መን እየን ውስን ሕንፃፅ እኒአዋ እዩ? ሀ ክልተ ማዕረ መቐሉ፣ ለ ሰለስተ ማዕረ መቐሉ፣ ሐ ሓሙሽተ ማዕረ መቐሉ፣ መ ትሽዓተ ማዕረ መቐሉ ኢሉ ኣሎ እቲ ሕቶ። እቲ ሕቶ መጀመርያ ክርደአና እኒኦ። እንታይ እዩ? እዛ ኣብዚ እኒኣ በርግጥ ጨረር እያ እኒኣ። እዚኣ ጨረር መወዳእታ የብሎምን። ብየማንን ብፀጋምን መወዳእታ የብሎምን ጨረራት። ግን ከዚ ወሲድና ዘለና ኣብዘን ውስናት እዚኤን እየን። ኣብዘን ውስናት ኣብ መንጎ መን ሀን ዘብዚ እኒኦ ምልክት ውስን መስመር ባር ንብሎ። ውስን መስመር፣ ውስን መስመር መሀ። ኣብዚ ይቐፀለ እዩ፣ ዝቕፅል ነገር የለ። ውስን መስመር መሀ ንብሎ። ስለዚ ኣብዞም ውስን መስመር መሀ ክንደይ ኣሃድ ሂቡና እኒኦ? ሓደ ኣሃድ ሂቡና እኒኦ። ሓደ ኣሃድ ሂቡና እኒኦ። ሓደ ኣሃድ እኒኦ። ሓደ ኣሃድ። ሓደ ኣሃድ እዚ ሀ እንታይ ይብል? ኣብ ክልተ ማዕረ መቐልዎ እዩ ዝብሎ። ኣብ ክልተ ማዕረ መቐልዎ። ሓንቲ ኣላ ክንመቕላ ተለና ክንደይ እዩ ዝኾን? ፈፍርቂ ይኾን ኣሎ ማለት እዩ። ስለዚ ቁፅሪ 1 ሀ እዛ ዝተዋወትና ውስን መስመር ንውሰድ እሞ እዛ ውስን መስመር እዚኣ፣ እዚኣ ባዶ እያ። እዚኣ ከዓ መ እያ። እዚኣ ሓደ እያ፣ እዚኣ ከዓ ሀ እያ። ስለዚ ክልተ ማዕረ መቐልዎ፣ እዞም ዝኒኦ ኣብ ክልተ ማዕረ መቐልዎ። ሓንቲ ነይራ ንክልተ ትመቕልዋ ተለኹም ፍርቂ እያ ትኾን። ስለዚ እንታይ ትኾንላ? ኣብ ፍርቂ ማዕረ መቒልኩሞ ኣለኹም ማለት እዩ። ሓደ ክልተ ይኾን ኣለዎ ማለት እዩ። ሓደ ክልተ፣ ኣብ ክልተ መቒልናዮም እኒና፣ ፍርቆም መቒልናዮም እኒና። እዚኣ ፍርቂ፣ እዚኣ እውን ፍርቂ እንትድመራ እንታይ ይኾና? ሓደ። ሓደ ይኾና ኣለዋ ማለት እዩ። ስለዚ ማዕረ ብክልተ ምቐሉ ማለት እቲ ዝተዋህበኩም ማዕረ ብክልተ ምምቃል ማለት እዩ። ለ፣ ለ፣ ለ ማዕረ ሰለስተ ማዕረ ምቐሉ። ጽቡቕ። መበገሲና መን እዩ? ባዶ። መወዳእታና መን እዩ? ሓደ። ስለዚ እዚኦም ኣብ ሰለስተ ክንመቕሎም ኢና። ኣብ ሰለስተ ክንመቕሎም ኢና። ኣብ ሰለስተ ክንመቕሎም እንተለና ዝና መጀመርያ ሓደ ኢደ ኣሎ። ትቐጺሉ ነሎ ከዓ ክልተ ኢደ ኣሎ። እንደ ጌርናዮ ኣለና ከዚ ሰለስተ መቒልና ኣለና ማለት እዩ። ሓደ ማለት ሰለስተ ርእሲ ሰለስተ እዩ። ስለዚ ኣብ ክንደይ መቒልናዮም እኒና ማለት እዩ? ሓደ፣ ክልተ፣ ሰለስተ መቒልናዮም ኣለና። ስለዚ ሰለስተ ማዕረ ምቐሉ ማለት እቲ ዝተዋህበና ሓደ ኣሃድ ኣብ ክንደይ መቒልናዮ እኒና? ኣብ ሰለስተ ማዕረ መቒልናዮ እኒና። ስለዚ ሓደ ርእሲ ሰለስተ ክድመር ሓደ ርእሲ ሰለስተ ክድመር ሓደ ርእሲ ሰለስተ ክንደይ ይመጽእ? ሓደ ዩኒት ይመጽእ። ሓደ ኣሃድ ይመጽእ። እዚ እውን ሓደ ኣሃድ ይመጽእ። ጽቡቕ። ሐ፣ ሐ እንታይ ንጽበ? ሐ ማለት ኢሉ ሓሙሽተ ማዕረ ምቐሉ። ጽቡቕ። ሓሙሽተ ማዕረ ክንመቅል፣ ሓሙሽተ ማዕረ ክንመቅል መበገሲና ባዶ እዩ፣ መወዳእታና ከዓ ሓደ እዩ። ስለዚ ሓደ ኣሃድ ኣለና፣ ሓደ ኣሃድ ሙሉእ ሓደ ኣለና፣ ወይም ሓደ ሓምባሻ ምባል ንኽእል ኢና። ስለዚ እዞም ኣብዚ እኒኦስ ኣብ ሓሙሽተ ምቐልዎም እዩ። ኣሃድ ዶ ኾነ ኣብ ሓሙሽተ ምቐልዎም እዩ። ስለዚ እዛ መጀመርያ እንታይ ትኾንላ? ሓደ ርእሲ ሓሙሽተ እያ። ሓደ ኢድ ካብዞም ሓሙሽተ እያ። ቀጺላ ክልተ ኣብ ርእሲ ሓሙሽተ እያ። ቀጺላ ሰለስተ ርእሲ ሓሙሽተ እያ። ቀጺላ ኣርባዕተ ኣብ ርእሲ ሓሙሽተ እያ። ቀጺላ ባዕላ እዚኣ እንታይ ትኾንላ ማለት እዩ? ሓሙሽተ ርእሲ ሓሙሽተ ትኾንላ። ስለዚ ሓደ ርእሲ ሓሙሽተ ትድመር ሓደ ርእሲ ሓሙሽተ ትድመር ሓደ ርእሲ ሓሙሽተ ትድመር ሓደ ርእሲ ሓሙሽተ። ክንደይ ኣለዋኒ? ሓሙሽተ ኣለዋኒ ማለት እዩ። እዚአን ክድመራ ተለዋ ሓደ ኣሃድ ይኾና። ሓደ ኣሃድ ይኾና። ቀጺሉ ነሎ መ። መ እንታይ ይብል? ትሽዓንተ ማዕረ መቐሎ። ኣብ ትሽዓንተ ማዕረ መቐሎ ማለት እዩ። ኣብ ትሽዓንተ ማዕረ መቐሎ። ትሽዓንተ ማዕረ መቐሎ ማለት ኣብ ትሽዓንተ ማዕረ መቐሉ ማለት እዩ። ጽቡቕ። መበገሲና መን እዩ? ባዶ። ሓደ ርእሲ ትሽዓተ፣ ክልተ ርእሲ ትሽዓንተ፣ ሰለስተ ርእሲ ትሽዓንተ፣ ኣርባዕተ ርእሲ ትሽዓንተ፣ ሓሙሽተ ርእሲ ትሽዓንተ፣ ሽዱሽተ ርእሲ ትሽዓንተ፣ ሸውዓተ ርእሲ ትሽዓንተ፣ ሸሞንተ ርእሲ ትሽዓንተ፣ ሓደ ይኹን። ሓደ ማለት ትሽዓንተ ኣብ ርእሲ ትሽዓንተ እዩ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓንተ። ርኢኹም? ሓደ ርእሲ ትሽዓንተ፣ ሓደ ርእሲ ትሽዓንተ፣ ሓደ ርእሲ ትሽዓንተ እናበልና ክንደይ ኣለውና? ትሽዓንተ ኣለውና። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓንተ። እዚ እንታይ ይበሃል? ማዕረ ትሽዓንተ ምቐሉ ይበሃል። ማዕረ ትሽዓንተ ምቐሉ ይበሃል። እዚ ቁፅሪ ክልተ ክንኸድ ተለና፣ ነዞም ዝስዕቡ ርትዓዊ ቁፅርታት ኣብ ዝተመቐለ ውስን ሕንፃፅ ኣቕምጥዎም እዩ። እንታይ ኣፈላላይ እኒኦ ምስቲ ላዕለዋይ? ምንም ኣፈላላይ የለ። ዝተመቐለ እኒኦ፣ ኣብዚ ዝተመቐለ ኸይድና ምቕማጥ እዩ ክፅበየና ማለት እዩ። ኣብዚ ሀ ሓደ ርእሲ ክልተ ኢሉ ኣሎ። ሓደ ርእሲ ክልተ ማለት እዛ ኣብዚ እኒኣ ሓደ ኣሃድ ዝተዋህበና፣ እዛ ኣሃድ እዚኣ ዝተዋህበና ኣብ ክንደይ መቒልና ኣለና ማለት እዩ? ኣብ ክልተ መቒልና፣ ክልተ ማዕረ ምቐሉ ማለት እያ። ክልተ ማዕረ ምቐሉ ማለት እዩ። ክልተ ማዕረ ምቐሉ። ሓደ ንክልተ መቒሉ ኣሎ። እዚ ሓደስ ንክንደይ ተመቒሉ እኒኦ? ንክልተ ተመቒሉ ኣሎ ማለት እዩ። ለ ሓደ ርእሲ ሰለስተን ክልተ ርእሲ ሰለስተን። ለ ከዓ እንታይ ይብል? ሓደ ኣሃድ ተሂቡና ኣሎ። መበገሲና ባዶ እዩ። ካብኡ ኸ ሓደ ርእሲ ሰለስተ፣ ሓደ ርእሲ ሰለስተ መቒልና ኣለና። ካብኡ ኸ ክልተ ርእሲ ሰለስተ፣ ክልተ ርእሲ ሰለስተ መቒልና ኣለና። ኣሃድና ካብዚ ኣብዚ እንታይ እኒኦ? ሓደ። ስለዚ ካብዚኣ ለብዚኣ ሓደ፣ ካብዚኣ ለብዚኣ ሓደ፣ ካብዚኣ ለብዚኣ ሓደ፣ ካብዚኣ ለብዚኣ ሓደ። ኣብ ክንደይ መቒልና ኣለና ማለት እዩ? ኣብ ሰለስተ መቒልና ኣለና። እዚ ዝና መጀመርያ እዚ ሓደ ኸይድና ኣለና። ካብ ሰለስተ ሓደ ኸይድና ኣለና ማለት እዩ። ኣብዚ ከዓ እንታይ ኮይኑ ኣሎ? ክልተ ኸይድና ኣለና። መጨረሽኡ ሰለስተ ውዒልና ኣለና ማለት እዩ። ፅቡቕ። ሐ። ሐ። እዞም ሰለስተ እዚኦም ዝተዋሃቡና ምቃላት ኩሎም ኣብ ሓሙሽተ ኣለዉ እዮም። ኣብ ሓሙሽተ እዮም ተመቒሎም እኒአው። ስለዚ እዚኦም ኣብ ሕንፃፅ ቁፅሪ ክነቕምጦም እንተለና እንታይ እዮም ክኾኑ? ኣምቶም ቅድሚ ሕዚ ዝበልናዮም እንታይ ኣለና? ኣሃድ ኣለና። ሓደ ኣሃድ እዩ ዘለና። ሓደ ኣሃድ፣ ሓደ ኣሃድ እዩ። ስለዚ ክልተ፣ ክልተ ኣብ ርእሲ ሓሙሽተ። ክልተ ኣብ ርእሲ ሓሙሽተ ማለት እዚኣ ሓደ ኣብ ርእሲ ሓሙሽተ ተልና፣ እዚኣ ከዓ ክልተ ኣብ ርእሲ ሓሙሽተ። ቀፂላ ንላ ሰለስተ፣ ሰለስተ ሓሙሽተ። ቀፂላ ንላ ኣይንፈልጣይ ማለት ኣይንፈልጣይ ይኾነይ። እንታይ እኒኦ ማለት እዩ? ኣይተዋህበትናይ። ካብ ቀፂላ ንላ ግን እዚኣ ትኾንላ ማለት ሓደ ማለት ዓንቶ እንታይ ኢና ተባሃልና ነርና? ሓሙሽተ ኣብ ርእሲ ሓሙሽተ ማለት እዩ። ስለዚ እዘን ኣብዚ እኒኦ ኣብ ሕንፃፅ ቁፅሪ ክነቕምጥ ተለና ካብ ባዶ ሓደ ሰጊርና እንረኽቦ ምቃል ክልተ ኣብ ርእሲ ሓሙሽተ እዩ። ድሕሪ ክልተ ኣብ ርእሲ ሓሙሽተ ዝረኸብናዮ ምቃል ድሕሪኡ ዝርከብ ከዓ ሰለስተ ኣብ ርእሲ ሓሙሽተ። ድሕሪኡ መን ትኾንላ ማለት እዩ? ኣይተጠየቕናን እምበር መን ትኾንላ? ኣርባዕተ ኣብ ርእሲ ሓሙሽተ ትኾንላ። ቀፂላ ሓደ፣ ሓደ ማለት ሓሙሽተ ኣብ ርእሲ ሓሙሽተ ማለት እዩ። ስለዚ ኣብ ሕንፃፅ ቁፅሪ ክነቕምጠን እንተለና እዚኤን ይኾና እተን ቁፅርታት፣ እዚኤን ኣክቲቭ ይኾና። እቲኣት እንታይ ይኾና? ፓሲቭ ኮይነን እኒኣ ማለት እዩ። እዚኤን ኦን እየን፣ እዚኤን ኦፍ፣ ኦፍ ኮይነን ኣለዋ ማለት እዩ ብኻሊእ ኣበሃህላ። መ። መ። እዚኤን እውን ምቃል ትሽዓተ እየን። ሓደ ኣሃድ ኣብ ክንደይ ተመቒለን እኒዋ? ኣብ ትሽዓተ እየን ተመቒለን እኒዋ። ስለዚ ሰለስተ ኦን ዝኾና እኒዋ፣ ሰለስተ ኣክቲቭ እኒዋ። እዚኤን እንታይ እየን? ኣበይ ኣብቲ ሕንፃፅ ቁፅሪ ኣብ ምጥዎ ይብለና ኣሎ። እዚኤን በይነን ግን ይኾናይ። ሓደ፣ ክልተ፣ ሰለስተ እየን እኒዋ። ልቐረያና ክንደይ እኒዋ ማለት እዩ? ካብ ትሽዓተ ዝጎደሎ ሰለስተ፣ ሽዱሽተ ልቐረያ እኒዋ ማለት እዩ። እዘን ሽዱሽተ እዚኤን እንታይ ኮይነን ኣለዋ? ኦፍ ኮይነን ኣለዋ ማለት እዩ። እዘን ሽዱሽተ ኦፍ ኮይነን ኣለዋ። እተን ሰለስተ ግን ኦን ኮይነን ኣለዋ። ስለዚ ባዶ ንብል እሞ ቀፂላ ነላ እዛ ናብ መጀመርያ ትርከብ ትኽክል ሓደ ኣብ ልዕሊ ትሽዓተ እያ። ቀፂላ ነላ መን እያ? ክልተ ኣብ ርእሲ ትሽዓተ ኦፍ እያ። ቀፂላ ነላ ሰለስተ ኣብ ርእሲ ትሽዓተ። ቀፂላ ነላ ኣርባዕተ ኣብ ርእሲ ትሽዓተ። እዚኣ እንታይ ኮይና ኣላ? ኣክቲቭ ኮይና ኣላ፣ ኦን ኮይና ኣላ ማለት እዩ። ርኢኹም? ሓደ ኣብ ርእሲ ትሽዓተ፣ ክልተ ኣብ ርእሲ ትሽዓተ፣ ሰለስተ ኣብ ርእሲ ትሽዓተ፣ ኣርባዕተ ኣብ ርእሲ ትሽዓተ፣ ሓሙሽተ ኣብ ርእሲ ትሽዓተ። ቀፂላ ነላ መን እያ? ሽዱሽተ ኣብ ርእሲ ትሽዓተ ኦፍ እያ። ቀፂላ ነላ ሸውዓተ ኣብ ርእሲ ትሽዓተ። ቀፂላ ነላ ሸሞንተ ኣብ ርእሲ ትሽዓተ። እዚኣ ከዓ ሓደ ኮይና ኣላ ማለት እዩ። ሓደ ኮይና ኣላ። ስለዚ እዚኤን እየን ኣክቲቭ እኒዋ ማለት እዩ። እዘን ሰለስተ ቁፅሪ እዚኤን ሓደ፣ ክልተ፣ ሰለስተ ኣክቲቭ ኮይነን ኣለዋ። እተን ካልኦት እንታይ እየን እኒዋ? ሃይድ ኮይነን፣ ኦፍ ኮይነን ኣለዋ ማለት እዩ። ሃይድ ኮይነን ወይም ኢንኣክቲቭ ኮይነን፣ ፓሲቭ ኮይነን ኣለዋ ማለት እዩ። ዘን እዚ ቁፅሪ እዚ ኣብ ሕንፃፅ ክነስፍሮ ተለና ነዚ ይመስል ማለት እዩ። ካብዚ ቀፂሉ እንርኢ ከዓ ቁፅሪ ሰለስተ እዩ። ኣብ ቁፅሪ ሓደን ክልተን ብዝተጠቐምናሉ ኣገባብ ነዞም ዝስዕቡ ርትዓዊ ቁፅርታት ኣብ ሕንፃፅ ቁፅሪ ኣቕምጡ። ተመሳሳሊ እዩ ማለት እዩ፣ ምስ ቁፅሪ ክልተ ተመሳሳሊ እዩ። ኣብዚ ለፈላለዮ ነገር ክንርኢ ኢና ማለት እዩ። ኣሰራርሕኡ ተመሳሳሊ እዩ፣ ግን እቶም ቦታ ግን ለውጢ ገይሮም ኣለዉ። ላበይ እዮም ለውጢ ገይሮም? ንረኣዮም እስቲ። ኣሉታ ሓደ ርእሲ ክልተ። እዚ ማለት እንታይ ማለት እዩ? እዛ ነገር እዚኣ ጨረር እያ ኢና ኢልናያ ኢና። እዚኣ ጨረር እያ። እዚኣ ውስን መስመር ኣይኮነት፣ ጨረር እያ። እዛ ጨረር ማለት ኢልና ካብ ባዶ መበቆል ተበጊሱ ናብ የማንን ናብ ጸጋምን ዝኸይድ መስመር ማለት እዩ። ናብ ጸጋምን ናብ የማንን ዝኸድ መስመር ማለት እዩ። ስለዚ እዚኦም እንታይ እዮም? ኣዎንታ እዮም። እዚኦም እንታይ እዮም? ኣሉታ እዮም። ኣሉታ እዮም። ስለዚ ኣሉታ ስለ ዝኾነ ኣሉታ፣ ኩሎም ኣሉታ ቁፅርታት፣ ኩሎም ኣሉታ ቁፅርታት ብፀጋም ባዶ ይርከቡ። ካብ ባዶ ብፀጋም ይርከቡ። ስለዚ ቅድሚ ሕዚ እዛ ኣሃድና ኣብ ሓደ ኢልናያ ነበርና፣ ኸዚ ላበይ ኸይዳ ኣላ ማለት እዩ? ላብ ኣሉታ ሓደ ኸይዳ ኣላ። እዚ እዩ ተፈላለይ። ኣንቶ እንታይ ናበልና ነርና? ኣብዚ ሓደ ኣለና ናበልና ነርና። ኣሃድ ላብ የማን እናኸድና ነርና። ኸዚ ግን ኣሃድ ላበን ላብ ፀጋም ንኸድ ኣለና። እዚ ለርእየና ምልክት መን እዩ? ኣሉታ ዝብል ምልክት ስለ ዘለዎ። እዚ ኣሉታ እዚ ምልክት እንታይ የርእየና? ካብ ባዶ ናረሓቑ እዮም ዝኸዱ ኣለዉ። ካብ ባዶ ናረሓቕና ኣብ ዝኸድና ቁፅሪ እቶም ቁፅርታት እንታይ እናኾኑ ይኸዱ? ናብ ፀጋም ናነኣሱ፣ ናብ የማን ከዓ ናዓበዩ ይኸዱ ኣለዉ። ፅቡቕ። ስለዚ እዚኣ ማዕረ ክልተ ምቐሉ ማለት እዩ። ማዕረ ክልተ ምቐሉ ማለት እንታይ ትኾንላ ማለት እዩ? ኣብ ማእኸል ባዶን ኣሉታ ሓደን ትኾንላ ማለት እዩ። ስለዚ ምስተን ኣንቶ ክነወዳድራ ተለና እቲኣ ሓደን ሓደ ርእሲ ክልተ ነይራ ኣብዚ ነይራ፣ ኸዚ ግን ላበይ መፅያ ኣላ? ላብዚ መፅያ ኣላ ማለት እዩ። ንምንታይ? ናብ ፀጋም ኮይና ኣላ ማለት እዩ። ፅቡቕ። ለ፣ ለ ኣሉታ ሰለስተ ርእሲ ሸውዓተ ንፀጋም ኣሉታ ይርእየና ኣሎ። ሰለስተ ርእሲ ሸውዓተ ከዓ ቦታ ክንርኢ ኢና ማለት እዩ። ኣበይ ኣላ ባዶ? ኣብዚ ኣላ ባዶ። ናበይ ክንኸድ ኢና? ላብ ኣሉታ ሓደ። ኣብዚ እኒኦ ማዕረ ሸውዓተ ክንመቅል ማለት እዩ። ማዕረ ሸውዓተ ክንመቅል ኢና። ማዕረ ሸውዓተ ክንመቅል ተለና ግን ሓንቲ ብቻ እያ ኣክቲቭ ኮይና እኒኣ፣ ሓንቲ ብቻ እያ ኦን ኮይና እኒኣ። ስለዚ እዛ ቦታ እዚኣ ሓደ ርእሲ ሸውዓተ እያ፣ እዚኣ ክልተ ርእሲ ሸውዓተ፣ እዚኣ ሰለስተ ርእሲ ሸውዓተ፣ እዚኣ ኣርባዕተ ርእሲ ሸውዓተ፣ እዚኣ ሓሙሽተ ርእሲ ሸውዓተ፣ እዚኣ ሽዱሽተ ርእሲ ሸውዓተ፣ እዚኣ ሸውዓተ ርእሲ ሸውዓተ። ዘን ኣብ ክንደይ መቒለ እኒአኹ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ መቒለ ኣለኹ። እሱ መበል እንደ እዩ ደልዩ እኒኦ? መበል ሳልሰይቲ እዩ ደልዩ እኒኦ። ሓደ፣ ክልተ፣ ሰለስተ። ስለዚ ኣሉታ ኣብ ርእሲ ሸውዓተ ኣበይ ኣላ? መበል ሳልሰይቲ እኒኣ። እዚኣ ሓደ ርእሲ ሸውዓተ፣ ክልተ ርእሲ ሸውዓተ፣ ሰለስተ ርእሲ ሸውዓተ፣ ኣርባዕተ ርእሲ ሸውዓተ፣ ሓሙሽተ ርእሲ ሸውዓተ፣ ሽዱሽተ ርእሲ ሸውዓተ፣ ሸውዓተ ርእሲ ሸውዓተ፣ ኣሉታ ሓደ ማለት እዩ። ስለዚ ኣሉታ እንታይ እዩ ለርእየና? እዚ ኣሉታ እዚ እንታይ እዩ ለርእየና? ካብ ባዶ ናብ ፀጋም ንኸይድ ኣለና ምዃንና እዩ ለርእየና። ኣወንታ ኸ እንታይ የርእየና? ካብ ባዶ ናብ የማን ንኸድ ኣለና የርእየና። እሱ ብቻ እዩ ለውጡ። ኣብ ክልቲኦም ዘሎ ለውጢ ናይ ፀጋምን የማንን ይኾኑ ኣሎ ማለት እዩ። ሐ፣ ሐ፣ ሐ ብዛዕባ እንታይ ይውግዐኒ ኣሎ? ብዛዕባ ኣሉታ ይውግዐኒ ኣሎ። ስለዚ ንፀጋም እየ ክኸድ ማለት እዩ። ካብ ባዶ ንፀጋም እየ ክኸድ። ኣብ ህንደይ መቒልዎ ኣሎ? ኣብ ትሽዓተ እዩ መቒልዎ ኣሎ። ኣብ ትሽዓተ ማዕረ መቒሉ ኣሎ። ስለዚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ ኮይና እኒኣ። እዚኣ ኣሉታ ሓደ ኮይና እኒኣ። ሓደ ርእሲ ትሽዓተ፣ እሱ እንታይ ይብለና ኣሎ? ሸውዓተ ርእሲ ትሽዓተ። ሓደ ርእሲ ትሽዓተ፣ ክልተ ርእሲ ትሽዓተ፣ ሰለስተ ርእሲ ትሽዓተ፣ ኣርባዕተ ርእሲ ትሽዓተ፣ ሓሙሽተ ርእሲ ትሽዓተ፣ ሽዱሽተ ርእሲ ትሽዓተ፣ ሸውዓተ ርእሲ ትሽዓተ። ስለዚ እዚ ኣቀማምጣ ቁፅሪ ኣብ ሕንፃፅ ማለት እዚ እዩ ዝኾን ኣሎ እዩ። ቁፅሪ ኣርባዕተ፣ ቁፅሪ ኣርባዕተ ሰለስተ ርእሲ ሸውዓተ ኣብ ሕንፃፅ ቁፅሪ ኣቕምጥዎ እዩ። ኣቕምጥዎ። ሰለስተ ቁፅሪ ኣርባዕተ። ስለዚ ኸዚ ንቕይር ኣለና መልክዓ ማለት እዩ። ኣወንታ ስለ ዝኾነት ላበይ ኮይና ኣላ? ናብዚ መፅያ ኣላ። ንምንታይ ክትኸይድ እያ? ናብ የማን ክትኸይድ እያ። ስለዚ ሸውዓተ ማዕረ እዩ መቒሉ ዘሎ። ሸውዓተ ማዕረ እንድሕር መቂሉ ኮይኑ ሓደ ርእሲ ሸውዓተ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ። እዚኣ እንታይ ኮይና ኣላ? ሓደ ኮይና ኣላ። ኣብ ሸውዓተ ማዕረ መቒልዋ እኒኦ። ስለዚ መን እያ ኣክቲቭ ኮይና እኒኣ እዩ ኸዚ? መን እያ ቦግ ኢላ በሪሃ እኒኣ? እዛ ዝበርሀት ሰለስተ ኣብ ርእሲ ሸውዓተ እያ። ሓደ ኣብ ርእሲ ሸውዓተ ጸሊማ ኣላ። ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ። ስለዚ እንታይ ንደሊ? ሰለስተ። ሓደ፣ ክልተ፣ ሰለስተ ኣብዚኣ። ሰለስተ ኣብ ርእሲ ሸውዓተ እንታይ ኮይና ኣላ? በሪሃ ኣላ። እተን ካልኦት ጠፊኤን ኣለዋ። ጽቡቕ። እዚ ይመስል ነይሩ ኣብ ሕንጻጽ ቁጽሪ ምቕማጥ ልብል። ስለዚ ና ሎማዓንቲ ትምህርትና እዚ እዩ ዝመስል ነይሩ። ኔክስት እንታይ ኢና ክንርኢ? ርክብ ክንርኢ ኢና። ርክብ ርትዓውያን ቁጽርታት ክንርኢ ኢና። ርትዓውያን ቁጽርታት ምስ መን እዩ ርክብ ክህልዮ? ምስ መን ርክብ ይህልዮ ኢልኩም ትግምቱ? ምስ መን? ምስ መቑጸሪ ቁጽሪ፣ ምስ ሙሉእ ቁጽሪ፣ ምስ ኢንቴጀር ዘለዎ ርክብ ክንሪኦ ኢና። እንታይ እዩ ዝምድናኦም ንብል ክንሪኦ ኢና። በዚ ኣጋጣሚ እዚ ግን ትማሊ ውድድር ሕቶን መልስን ነይሩ። ካብ ሰለስቲኡ ክላስ ሻብዓይ ሕቶ ኣወዳዲርና፣ ደስ ዝብል ውድድር ነይሩ። ስለዚ እቲ ተወዳደርዎ፣ ንስኻትኩም ከዓ ክትምልስዎ ኢኹም ማለት እዩ። ኸዚ ቀፂሉ ዝኾን እንትንኹም ሕቶታትኩም፣ ሕቶን መልስን ሓሙሽተ እንታይ ይኾን ኣሎ ማለት እዩ። ንሳቶም ተወዳደርዎ ሕቶ ንዓኻትኩም ክኾን እዩ። ከም ተለመደ መሊስኩም ኣብ ኮመንት ሃቡኒ። ካብኡ ከዓ ላይክ፣ ሼር ከዓ ኣይንርስዕ፣ ነቶም ካልኦት ቆልዑት እውን ምእንቲ ክበፅሖም ማለት እዩ። ስለዚ ስለ ለዳመፅኹምኒ የቐንየለይ። ሕቶን መልስን ሓሙሽተ። ቁፅሪ 1፣ ስፍሓት ቁመትን ሰረትን 4 ሴንቲሜትርን 8 ሴንቲሜትርን ዝኾነ መኣዝናዊ ኩርናዕ ድለዩ። ክልተ፣ ንውሓት ሓደ እግርን ስፍሓትን መኣዝናዊ ስሉስ ኩርናዕ 6 ሴንቲሜትርን 24 ሴንቲሜትርን ትርብዒትን እንተኾይኑ፣ ንውሓት ካልኣይ እግሪ ድለዩ። ሳልሳይ፣ ንውሓት ጎንታቱ 10 ሴንቲሜትር፣ 14 ሴንቲሜትርን ዙርያኡ ድማ 30 ሴንቲሜትር እንተኾይኑ፣ ንውሓት ሳልሳይ ጎኒ እዚ ስሉስ ኩርናዕ ድለዩ። ራብዓይ፣ ንውሓት ጎንታት ሓደ መኣዝናዊ ስሉስ ኩርናዕ 5 ሴንቲሜትር፣ 4 ሴንቲሜትርን 3 ሴንቲሜትርን እዩ። ስፍሓት እዚ ስሉስ ኩርናዕ ድለዩ። ሓምሻይ፣ ኣብ ክንዲ ቀ ሰለስተ፣ ከ ድማ ኣሉታ ኣርባዕተን ቁፅርታት ብምትካእ ዝስዕቡ ፍትሖም ድለዩ።